ዞሎ ኢንተርቴይንመንት። ዋው! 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 ቢግ ኒውስ ይበሃል። እዛ ሓዳስ ቻነል ናይ ገዲም ስነ ጥበባዊ ወዲ ኸውታ፣ እፎይታ፣ ራያን፣ ሰርቢ፣ ኤትሰትራ ደበርከተ ዓቢ ስነ ጥበባዊ። ብዓበይቲ ስራሓትን ብዓበይቲ ፊልም ምስራሕን ዝፍለጥ ዓቢ ኣክተር ናይ ዓድና። ህቡብ ተዋሳኣይ፣ ደራሲን ዳይሬክተርን። ዲስፕሊኑ ድዩ ዋላ በካይድኡ ዓይነት ስርሑ እውን ባህላዊ ሰርሕ እዩ፣ ብዛዕባ ናይ ፍቕሪ ሰርሕ፣ ኣብ ናይ ገበናት ዝሳተፍ እቲ ስርሑ ማለት እዩ። ኣብ ኩሉታቱስ ብልጫ ኣለዎ ማለት እዩ። ነዚ ዓቢ ኣቦና ስነ ጥበባዊ ግርማይ ገብረልኡል ወዲ ሚዞሎ። ሚዞሎ ኢንተርቴይንመንት። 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 ሚዞሎ ኢንተርቴይንመንት ሼር ግበርዎ። ላይክ። ሳብስክራይብ። ኮመንት። ከም ዝተራእየኩም ብምጽሓፍ ከተተባብዑና ዘይምሕማቕ። ነዚ ዓቢ ስነ ጥበባዊ ኣቦና ነተባብዓዮ፣ ኣብ ጎኑ ንኹን። ንኹሉ እትገብሩልና ምትብባዕ ካብ ልቢ ኢና ነመስግን። ወዲ ኸውታ ትብል ፊልም ምስ ረኣኹ፣ ድሕሪኡ ንኹሎም ተዓዘብቲ ሼር ክገብሮ ዝደለኹ ኣርእስቲ ሚዞሎ ኢንተርቴይንመንት ምስዓብ ጥራይ እዩ። ነዛ ሚዞሎ ኢንተርቴይንመንት ከውፅኣ ብምብቅዑ ከዓ እንቋዕ ሓጎሰካ ይብሎ ማለት እዩ። ከም ሕቶ፣ ሚዞሎ ኢንተርቴይንመንት ስለምንታይ ኣድልዩ? እዚ ኩሉ ዝምልሶ ሰብ እዩ። ምኽንያቱ ጥበብና ኣብ ሓደ ክጥርነፈልና፣ እቲ ክቡራት ተዓዘብትና ትህቡና ትምህርትን ምኽርን ማዕዳን ርእይቶን ድማ ኣብ ሓደ ጠርኒፍና ክንመሃረሉ። ሓድሽ ኢንተርቴይንመንት ተኸፊቱ ኣሎ። ብብሉጽ ስርሓት ዝልለ፣ ዓሚቕ ተመክሮ ዘለዎ ክቡር ኣርቲስት ግርማይ ገብረልኡል ወዲ ሚዞሎ። ሳብስክራይብ፣ ኮሜንት፣ ላይክ ኣይንሕመቕ። ምርጫኹም። ሚዞሎ ኢንተርቴይንመንት። ኣብዛ ቻነል እዚኣ ሳብስክራይብ ንክትገብሩ ብኽብሪ ይዕድም። ሚዞሎ ኢንተርቴይንመንት።